ዓለም። ሰላም፣ ከመይ ጸኒሕኩም ክቡራት ተኸታተልትና? መስትያት ቤትና ክሳብ ሕጂ ነጸብራቕ ሓቀኛ ምስሊ ኤርትራ ንምዃን ን11 ዓመታት ኣብ ስራሕ ጸኒሓን ኣላን። መስትያት ቤትና ካብ ውሻጠ ኤርትራ ወጺኣ ንዓለምና ንምድህሳስ ንሓደስቲ ኣንበብቲ፣ ኣርታዕትን ኣቕረብትን ዕድል ሂባ፣ እንሆ ካብ ሎሚ ዕለት 1 ነሓሰ 2025 ጀሚራ ኣብ ቻነል መስትያት ዓለም ዝተፈላለዩ ኣብ ዓለምና ዝኽሰቱ ኣብ ተፈጥሮ፣ ቴክኖሎጂ፣ መነባብሮ፣ ታሪኽን ካልእን ምርኩስ ዝገበሩ መደባት ሒዛ ትፍልም ኣላ። ናይ ሎሚ መደብና ኸኣ ምስ ህዝቢ ንምልላይ ንመጻኢ ኣብ መስትያት ዓለም ዝቐርቡ መደባት ከመይ ከም ዝመስሉ ንምርዳእ ክሕግዝ ኢልና ቀዳማይ ፈነወ ብመንገዲ መስትያት ቤትና ንፍንዎ ኣለና። ካብዚ ንደሓር ግን ዓለማዊ ፍጻሜታት ንምክትታል ናብ መስትያት ዓለም ምጽንባር ከድልየኩም እዩ። ሰናይ ምክትታል። 11 መስከረም 2001 ዓለም ብስንባደ ጎረሮኣ ኣተርኪሳ ትውሕጠሉ ምራቕ ክሳብ እትስእን ዝኾነትሉን ኣሜሪካ ኣብ ታሪኻ ክፉእ መዓልቲ ዝወዓለትሉን እዩ ነይሩ። ኣወንታዊ ነገራት ምዝካር ዝሕጉሶም ሰባት ግን ነዛ መዓልቲ ክዝክሩ እንከለዉ ናይ ኣሜሪካ ግናይ መዓልቲ ጥራይ ዘይኮኑ ዝዝክሩ ናይ ካናዳን ህዝባን ቅንዕና እውን ቅጅል ይብሎም እዩ። ኣሜሪካ በቲ ዝወረዳ ሽበራዊ መጥቃዕቲ ምኽንያት ኣብ ሰማያተይ ዝኾነ ዝንቀሳቐስ ሓፂነ መፂን ክርኢ ይደልን ክትብል ንኣቪዬሽን ዘሰንበደ ቀጢና ሃንደበታዊ ትእዛዝ ኣመሓላለፈት። በታ መዓልቲ ናብ ኣሜሪካ ዝጓዓዛ ዝነበራ 4300 ዝኾና ነፈርቲ ካብ መበገሲኽን እንተዘይተላዒልክን ግርም ብኦቢልክን ኮፍ በላ። ድሮ ኣብ መንገዲ እንተለኽን ከኣ ናብ ዝመጻኽንኦ ተመለሳ ወይ ኣብ ጥቓኽን ዝርከብ መዕርፎ ነፈርቲ ደኣ ዕለባ እምበር ንትእዛዘይ እንተጥሒስክንሲ ሓላፍነት ኣይስከምን እውን በለት። እዚ ክበሃል እንከሎ ድሮ ኣብ ኣትላንቲካዊ ውቅያኖስ ወይ ሰማያት ሰሜን ኣሜሪካ በጺሐን ዝነበራ ነፈርቲ ግን እንታይ ይግበራ? ኣብቲ ዓለም ዝፈርሓትሉ፣ ኣሜሪካ ክሊ ኣየራ ዝዓጸወትሉ፣ ብቐትሩ ዝጸልመተሉ እዋን ካናዳ ዓዲ ሰብ ምዃና ኣመስኪራ እያ። እንታይ መጻኒ ኸይበለት ክሊ ኣየራ ብምኽፋት 238 መዕረፊ ዝሰኣና ነፈርትን ማእለያ ዘይብሎም ናይ ዓለም ዜጋታትን ተቐበለት። ጋንደር ከተማ ኣብቲ ናይ ቅድድም ግዜ ሻምፒዮን ክትከውን በቕዐት። ጋንደር 9000 ነበርቲ ጥራይ ዘለዋ ንእሽተይ ከተማ እያ። ይኹን እምበር ካብ እዋን ካልኣይ ኲናት ዓለም ኣትሒዛ ናይ ኲናት ነፈርቲ ዝዓልባላ ህብብቲ ከተማ እያ። ኣብታ መዓልቲ ኣብ ሒደት ሰዓታት ኣብ 38 ነፈርቲ ዝተሳፈሩ ዜጋታት 95 ሃገራት ዝኾኑ 7000 ተጓዓዝቲ ተቐበለት። ናብ ኣሜሪካ ኢሎም ዝተበገሱ 7000 ገያሾ ካብ ሓሳቦም ወጻኢ ኣብ ሓንቲ ኣብ ካናዳ እትርከብ ንእሽተይ ከተማ ዓለቡ። እቶም ሃንደበት ከተማኦም በጋይሽ ዘዕለቕለቐቶም ነበርቲ እታ ከተማ ኸኣ ፈለማ ክስንብዱ እኳ እንተተራእዩ፣ ደሓር ግን ምስ ተረጋግኡ ናይ ፍቕሪ እዳዎም ዘርግሑ። ከተማ ጋንደር ከይሓሰበቶ ቁጽሪ ነበርታ ብዕጽፊ ስለ ዝዓበየ ን7000 ዝኸውን ሆቴላትን ሃለኽቲ ነገራትን ኣይነበራን። ቅኑዕ ልቢ ዝነበሮም ነበርታ ንኸተምኦምን ንሃገሮምን ልዕሊ ኩሉ ግን ንሰብኣዊ ፍጡር ወኪሎም እኹል ሆቴላት እንተዘይብልና ናይ ግሊ ገዛውቲ፣ ቤት ትምህርታትን ናይ ሃይማኖት ትካላትን ኣለውና በሉ። ገለ ምግቢ ዘዳሉ፣ ገለን መደቀሲ ዝኸውን ፍርናሽን ኮቦርታን ንምቕራብ ላዕልን ታሕትን ክብሉ ተራእዩ። ከይደቀሱ ብምሕዳር ከኣ ቀዳማይ መዓልቲ ኣጋይሾም ብሰላም ተቐቢሎም ኣመሓደሩ። ካልኣይ ሳልሳይ መዓልታት እውን ኣርኪቦም ሓለፋ። ህዝቢ እታ ከተማ ደኺምና ኸይበሉ ኣሜሪካ ድሕሪ ሓሙሽተ መዓልታት ዳግም ክሊ ኣየራ ክሳብ እትኸፍት ን7000 ኣጋይሾም ተኸናኸኑ። ንሎሚ ንዕዘባ ካናዳ ማለት ከምዚያ። ትማሊ ብሃንደበት ሎሚ ሓሲቦምሉ ዝመጽዋ ኣጋይሻ ተቐቢላ ተስተኣናግድ ካናዳ። ግደ ሓቂ ናይ ጋሻ ምቕባል ባህላ ኣጋይሽ ከየብዝሓላ ኣይተረፈን። ካብ ነበርታ 20 ካብ ሚእቲ ዝኾኑ ካብ ደገ ዝመጹ እዮም። ክኢላታት ከም ዝብልዎ እንተኾይኑ ስደተኛታት ንመጻኢ እውን ናብ ካናዳ ምውሓዝ ደው ዘብሉ ይመስሉን። ድሕሪ 15 ዓመታት ስደተኛታት ኣብ ካናዳ ን34 ሚእታዊት ካብ ህዝባ ክሽፍኑ ትጽቢት ይግበረሎም። ካብቶም ንካናዳ ዝመጹ ወጻእተኛታት ናይ ህንዲ፣ ፊሊፒንስ፣ ቻይናን ዜጋታት ክብ ዝበለ ቁጽሪ ይሕዙ። ብድሕሪኦም እንግሊዛውያንን ኣሜሪካውያንን ይስዕቡ። ካብ ኣፍሪቃ ድማ ናይጄርያውያን ይመርሑ። ካብ ቀረባ እዋን ንደሓር፣ ብፍላይ ካብ 2020 ንደሓር፣ ናብ ካናዳ ዝኣትዉ ቁጽሪ ስደተኛታት እናበዝሐ ክኸይድ ጸኒሑ። እቲ ቁጽሪ ነቲ ድሕሪ ኮቪድ ናይ ሰራሕተኛታት ሕጽረት ከጋጥመና ይኽእል እዩ ዝብል ሓሳብ ዝነበሮ መንግስቲ ካናዳ ከይተረፈ ኣሰንቢድዎ እዩ። እቲ ስንባደ ኸኣ ነዚ ሓድሽ ናይ ስደተኛታት ፖሊሲ ወሊዱ። እቲ ፖሊሲ ካብ 2025 ክሳብ 2027 ን3 ዓመታት ክጸንሕ ምዃኑ እዩ ዝሕበር። ቀንዲ ዕላምኡ ናብ ካናዳ ዝኣትዉ ሓደስቲ ስደተኛታት ቁጽሪ ንምቕናስ እዩ። ኣብ 2024 ንኣብነት ፍርቂ ሚልዮን ስደተኛታት ናብ ካናዳ ኣትዮም። እቲ ሓድሽ ፖሊሲ ነዚ ቁጽሪ እዚ ኣጸቢቑ ከጉድሎ እዩ። ከተማ ቶሮንቶ ልክዕ ከም ናይ ኖህ መርከብ ቁጸርዋ። ኣብ ዓለም ዘለዉ ኣህዛብ ካብ ዓሌታቶም ዘዋጹላ እያ ትመስል። ቻይና ታውን፣ ኮርያ ታውን፣ ግሪክ ታውን፣ ሊትል ኢንድያ፣ ሊትል ኢትዮጵያ፣ ሊትል ጃማይካ፣ ሊትል ማልታ ዝበሃሉ መጸውዒ ኣብ ቶሮንቶ ናይ ክፍለ ከተማ መጸውዒ እዮም። ነበርቲ ከተማ ቶሮንቶ 50 ሚእታዊት ካብ ካልእ ቦታ ዝመጹ እዮም። ነዚ ንምርግጋጽ ናብ ዕዳጋ ኬንሲንግተን እልይ ምባል እኹል እዩ። ኬንሲንግተን ናይ ቶሮንቶ ጥንታዊ ከባቢ እዩ። ብጎደናታት ኬንሲንግተን ክትሓልፉ እንከለኹም ናይ መግቢ ዓይነታት፣ ናይ ጨና ቡንን ናይ ሙዚቃ ጫውጫውታን ናይ ህዝቢ ዕግርግርን ካብ ካልእ ክፍለ ከተማ ቶሮንቶ ፍልይ ዝበለ ስለ ዝኾነ ዓድኻ እዩ ዘዘኻኽረካ። ቅድሚ 100 ዓመታት ናብ ኬንሲንግተን ዝመጹ ስደተኛታት ኣይሁዳውያን ክኾኑ እንከለዉ፣ ኤውሮጳውያን እውን ተኸተልዎም። ቶሮንቶ ኣብ ካናዳ እታ ዝዓበየት ከተማ እያ። 20 ሚእታዊት ቁጠባ ካናዳ ካብዛ ከተማ ይምንጩ። ቶሮንቶን ግሬተር ቶሮንቶን ተባሂላ ኸኣ ናብ ክልተ ትምቀል። ቶሮንቶ 2.9፣ ግሬተር ቶሮንቶ ኸኣ 6.7 ሚልዮን ነበርቲ ኣለወን። ኣብ ቶሮንቶ ካብ ጫፍ ናብ ጫፍ ንምብጻሕ ህዝባዊ መጓዓዝያ ምጥቃም ተመራጺ እዩ። ባቡር ቅድሚ ምሓዝና ግን ከም ኩሉ ሓድሽ በጻሒ ናብ ናይ ቶሮንቶ ታወር ደይብና ንመላእ እታ ከተማ ካብ ላዕሊ ምርኣይ ጽቡቕን ዘሐጉስን እዩ። ዋጋ ግን ቁሩብ ክብር ኢሉ እዩ። ብፍላይ ኣብ ሕማቕ ኩነታት ኣየር ናብ ላዕሊ እንተደይብካ 45 ዶላርካ ዳርጋ ዝተበላዕካ እዩ። በሉ ግዜ ከይከደና ናብ ትሕቲ ምድሪ ከተማ ቶሮንቶ ኸኣ ንእቶ። ኣብዚ ትሕቲ ምድሪ እዚ ኣስታት 1200 ዕዳጋታት ኣለዉ። ቤት ቁርስታት፣ ቤት መግብታት፣ ብንጽል ዝሽየጡ ኣቕሑ፣ ኮታስ ኩሉ ዝሓቖፈ እዩ። ንጋሻ ግን ከጥፍኦ ይኽእል እዩ። ሓንሳብ እንተለሚድካዮ ግን ንሓጺር ኣቋራጭ መንገዲ ኣዝዩ ሓጋዚ እዩ። ቀንዲ ዕላምኡ እውን ንሱ እዩ። ኣብ እዋን ክራማት ነበርቲ ቁሪ ከይረኸቦም መንገዲ ዘቋርጽሉ ናይ ትሕቲ ምድሪ መንገዲ እዩ። ኣብ መንጎ እንግሊዝ ቋንቋ ፈረንሳ ዝሕውሱ እንተሰሚዕኩም ናብ ከተማ ሞንትርያል ኣቲና ማለት እዩ። ኣብ ካናዳ ካልኣይቲ ዝዓበየት ከተማ እያ። ካብ ነበርታ እቶም ፍርቆም ቋንቋታት እንግሊዝን ፈረንሳን ኣቀላጢፎም ይዛረቡ። ቀንዲ ቋንቋኦም ግን ቋንቋ ፈረንሳ እዩ። ኣብ ሞንትርያል ክረምቲ ሓያል እኳ እንተኾነ ናብራ ስለ ዝኾነ ግን ተለማዲ እዩ። ካብ ቁሪ ንምክልኻል ልክዕ ከም ቶሮንቶ ሞንትርያል እውን 33 ኪሎ ሜትር ዝንውሓቱ ናይ ትሕቲ ምድሪ መንገድታት ኣሎ። ኣብዚ ምምጻእና ዘይተረፈና ቢግል ምብላዕ ከድልየና እዩ። ሞንትርያል ንከተማ ኒውዮርክ ትወዳደር ናይ ቢግል ኣፍራይት እያ። ሰንት ቪቶር ንዝሓለፉ 60 ዓመታት መዓጽኡ ተዓጽዩ ኣይፈልጥን። ኣብ መዓልቲ 24 ሰዓታት ኣብ ሰሙን ሸውዓተ መዓልታት ዝሰርሕ ናይ ቢግል ድኳን እዩ። ሞንትርያል ብናይ በረድ ማዕበል ተሃሪማ ሓይሊ መብራህቲ ኣብ ዝተቋረጸሉ እዋን እኳ ኣብ 1998 ከይዓጸወ ንህዝቢ እታ ከተማ ዘገልገለ ናይ ቢግል ድኳን እዩ። ከተማ ቫንኮቨር ዝናብ ዘይፍለያ ከተማ እያ። ብፍላይ ካብ ታሕሳስ ክሳብ ሚያዝያ ኣብ ዘለዉ ኣዋርሕ ዝናብ ብጻዕቂ ይዘንብ። ኣብ ገማግም ፓሲፊካዊ ውቅያኖስ እትርከብ ቫንኮቨር ኣብ ዓለምና ንናብራ ምቹኣት ካብ ዝበሃላ ከተማታት ተርታ ወትሩ ኣይትጠፍእን። ኣብ ቫንኮቨር ቢልዮነራት፣ ግዳም ሓደራት፣ ሰማይ ጠቀስ ህንጻታትን ናይ ተፈጥሮ መልክዕን ኩሎም ኣለዉ። ኣብዛ ከተማ 40 ካብ ሚእቲ ተወለድቲ ኤሽያ እዮም። ከምቲ ህዝቢ ከተማ ቶሮንቶ ካብ ቁሪ ክሃድሙ ብናይ ትሕቲ ምድሪ ጎደና ዝሓልፉ፣ ኣብ ካልጋሪ ኸኣ ን15 ፕላስ እዮም ዝጥቀሙ። 15 ፕላስ ማለት ዜጋታት ቁሪ ከይሃረሞም ካብ ሓደ ህንጻ ናብ ካልእ ህንጻ ዝሰጋገሩሎም ዕጽዋት መተሓላለፊ ቦታታት ማለት እዩ። ካልጋሪ ቅድም ብናይ እንስሳታት ንግዲ፣ ጸኒሓ ብናይ ነዳዲ ኢንዳስትሪ፣ ሎሚ ኸኣ ማእከል ቢዝነስ ትፍለጥ። ርእሰ ከተማ ካናዳ ቶሮንቶ ኣይኮነትን፣ ኦታዋ እያ ትበሃል። ካናዳ ከም ሃገር ቅድሚ ምውሃዳ ቅድሚ 10 ዓመታት ብ1957 ብንግስቲ ቪክቶርያ ተመሪጻ። እቲ ቀንዲ ምኽንያት እዛ ከተማ ኣብ መንጎ ናይ እንግሊዝን ናይ ፈረንሳን ተዛረብቲ ህዝብታት ዝተደኮነት ስለ ዝኾነት እዩ። ጂኦግራፊካውን ወተሃደራውን ምኽንያታት እውን ተመራጺት ንኽትከውን ዝደረኹ እዮም። ኦታዋ ናይ ፖለቲካ ጥራሕ ዘይኮነት ናይ ሻወርማ እውን ርእሰ ከተማ እያ። ኣፍቀርቲ ሻወርማ እንተኾይንኩም ናብቲ ብሊባኖሳውያን ዝውነን ሻወርማ ፓላስ ዝተባህለ ቤት መግቢ ምኻድ የድልየኩም። ከም ኩለን ናይ ካናዳ ከተማታት ኦታዋ እውን ን30 ደቓይቕ ብሽክሌታ ዘዊርካ ጫካ ትርእየላ ከተማ እያ። ኣብ ወቕቱ ብዙሓት ዕምበባታት ንዝረኣየ ናብ ሆላንድ ዝኣተወ ዝመስሎ ብዙሕ እዩ። ናይዚ ምኽንያት ባዕላ ሆላንድ እያ። ኣብ እዋን ካልኣይ ኲናት ዓለም ብጀርመን ተወሪራ ነይራ። ኣብቲ ግዜ እቲ ናይ ኔዘርላንድ ንጉሳውያን ቤተሰብ ናብ ኦታዋ ብምምጻእ ንዓመታት ተዓቒቦም ነይሮም። ስለዚኦም ከኣ ምስጋንኦም ንምግላጽ ሎሚ ከይተረፈ ናብ ኦታዋ ዕምባባታት ዝልእኩ። እዛ ብዕምባባታት ዘጌጸት ከተማ ነበርታ ጎኒ ጎኑ ፌስቲቫል ኣዳልዮም የድምቕዋ። ኦታዋ ዛሕሊ ዘለዋ ከተማ እያ። ክሳብ ሎሚ ናብ ኦታዋ እንተዘይጌሽኩም ኣብ ወርሒ ለካቲት ዘሎ ዛሕሊ ከይረኣኹም ቁሪ ኦታዋ ይፍሕሪ። ሩስያ ካልኣይቲ ዝዓበየት ሃገር እያ። 9.8 ሚልዮን ትርብዒት ኪሎ ሜትር ስፍሓት ኣለዋ። ኮይኑ ግን 41 ሚልዮን ህዝቢ ጥራሕ እዩ ዝነብራ። ካብ መሬት ካናዳ 10 ሚእታዊት ጥራሕ እዩ ሰብ ዝነብሮ። 90 ሚእታዊት ብጫካ፣ ኣኽራናት፣ ሩባታት ብፍላይ ከኣ ብቀላያት ዝተኸበበ እዩ። ኣብ ካናዳ 9 ሚእታዊት ካብ ሓፈሻዊ ስፍሓት እታ ሃገር ቀላያት እዮም። ኣብ ዓለምና ካብ ዝርከቡ ቀላያት እቶም 60 ሚእታዊት ኣብ ካናዳ ይርከቡ። ካናዳ ኣስታት 2 ሚልዮን ቀላያት ኣለዋ። ካናዳ ምስ ሰለስተ ማለት ምስ ሰላማዊ፣ ኣትላንቲካውን ኣንታርክቲካውን ውቅያኖሳት ትዳወብ። ካብ ስፍሓታ ዝተላዕለ ሽዱሽተ ዝተፈላለዩ ናይ ግዜ ቀመር ትጥቀም። ኣብ ሃገርና ንኣብነት ብሓደ ናይ ሰዓት ዞን ኢና ንካየድ። ኣብ ኣስመራ ሰዓት 8 ምሸት፣ ኣብ ዓሰብ እውን ልክዕ ሰዓት 8 ናይ ምሸት እዩ። ኣብ ካናዳ ግን ካልእ እዩ። ካናዳ በጺሕካ ናያግራ ከይረኣኻ ምምላስ ምስ ገበን እዩ ዝቑጸር። እቲ ከባቢ ብናይ ማይ መንጫዕጫዕታ እዩ ዝፍለጥ። እቲ ቦታ ኣብ መንጎ ናይ ኣሜሪካን ካናዳን ዶባት እዩ ዘሎ። ብሸነኽ ካናዳ ዘሎ ትርኢትን መጠን ማይን ግን ዝያዳ ዝማርኽ እዩ። ብናይ 20 ደቓይቕ ናይ ጃልባ ጉዕዞ ነቲ መንጫዕጫዕታ ቀሪብካ ምዕዛብ ይከኣል። ምስ ቀረብካዮ በቲ ማይ ምኽንያት ግመ ዝመስል ነገር ስለ ዝሽፍነካ ከምቲ ብካሜራ ዝረአ ጽባቐ የብሉን። ኮይኑ ግን ዓመታዊ 14 ሚልዮን ህዝቢ ነዚ ቦታ ይበጽሕዎ። ኣብ ጥቕኡ ዘላ 90,000 ነበርቲ ዘለዋ ከተማ ናያግራ በቶም ነዚ ምልኩዕ ከባቢ ክርእዩ ዝመጹ በጻሕቲ ሃገር እያ እቶት እትረክብ። ህዝቢ ካናዳ ንትምህርቲ ዘለዎም ኣረኣእያ ፍልይ ዝበለ እዩ። ካብ ህዝባ ኣብ ክሊ 25 ክሳብ 64 ዝርከቡ 57 ሚእታዊት ካብ ኮሌጅ ወይ ዩኒቨርሲቲ ተመሪቖም እዮም። 81 ካብ ህዝባ ናይ ካልኣይ ደረጃ፣ 99 ሚእታዊት ከኣ መሃይምነት ዘጥፍኡ እዮም። ካናዳ ፈለማ ብፈረንሳ ጸኒሓ ብእንግሊዝ ዝተገዝአት ሃገር ስለ ዝኾነት ክልቲኦም ቋንቋታት ወግዓውያን ናይ ስራሕ ቋንቋታት ኮይኖም የገልግሉ። እዛ ሃገር ኣብ ካልእ ዓለም ተማሂሮም ንዝመጹ ሰብ ሞያ ናይ ስራሕ ዕድል ንምሃብ ኣመና እያ ትጠራጠር። እቲ ዝበለጸ ኣብ ካናዳ ዝተማህረ ሰብ ቀዳምነት ክትህቦ ትሓሪ። ካብ ከም በዓል ኤርትራ ዝኣመሰላ ሃገራት ዝመጸ ሰብ ብቐሊሉ ኣብ ካናዳ ምንባር ከጸግሞ ይኽእል እዩ። እዛ ሃገር ኣዝያ ሰፋሕ ከም ዝኾነትን ህዝባ ኸኣ ውሑድ ከም ዝኾነ ኣቐዲምና ጠቒስና ነይርና። ስለዚ ኩሉ ነገር ዝተረሓሓቐ እዩ። ከተማታት ጫፍ ንጫፍ እየን። ብተወሳኺ ካናዳ ኣዝያ ቆራሪት ሃገር እያ። ካናዳውያን ሰላምታን ይቕሬታን ኣይፍለዮምን እዩ። ናብ ሃገሮም ዝበጽሕ ወጻእተኛ እውን ንዕኦም ክመስል ይደልዩ።